ኩሉ ግዜ ካብ ዙም ናብ ፌስቡክ ወይ ናብ ዩቲዩብ ሸር ክንገብሮ እንተደሊና፣ መጀመርታ ኣብዛ ዙም ንኣቱ። ምስ ኣተና ኒው ሚቲንግ ክንብል ኢና ማለት እዩ። መጀመርታ ኒው ሚቲንግ ክንብል ኢና። ሕጂ ኒው ሚቲንግ ምስ በልና፣ ሕጂ ኣብዛ ሞር ትብል፣ ኣብዚ ብዙሕ ነገር ኣለና ምሽ? ኣብዚኣ ሞር ትብል ምሽ ኣላ፣ ኣብዚኣ ላይቭ ኦን ፌስቡክ፣ ላይቭ ኦን ዩቲዩብ ትብል ኣላ ማለት እዩ። ከምዚኣ ክህልዋ ኣለዋ። ድሕሪ ከምዚኣ ዘይብላ ኮይና እታ ናይ ዙም ናትና ናበይ ንኸይድ? ከርእየኩም እየ። ናብ ሴቲንግ ክንኣቱ ኢና። ኣብዚኣ፣ ኣብዚ ምሽ ኣሎ፣ መጀመርታ ክንጅምር ከለና ኣብዛ ሴቲንግ ንኣቱ። ሕጂ ኣብዚ ቪው ሞር ሴቲንግ ዝብል ኣሎ ምሽ? ኣብዚኣ ንኣቱ። ኣብዚ ሕጂ ከምዚ ሴቲንግ፣ ብምሉእ ሴቲንግ ናይቲ ስታይና ንገብረሉ ማለት እዩ። ሕጂ እዚ ንሪኦ ኣለና፣ ንታሕቲ ንውረድ እሞ ንውረድ፣ ንውረድ፣ ንወርድ። ታሕቲ ምስ ወረድና፣ ኣብዚ ኣሎው ላይቭ ስትሪሚንግ ሚቲንግስ ትብል ኣላ እዚኣ ማለት እዩ። እዚኣ መጀመርታ ከምዚ ኢላ እንተጸኒሓ ክሊክ ንገብራ፣ መጀመርታ ኦን ንገብራ ማለት እዩ። ኦፍ ተጸኒሓ፣ እዚ ኩሉ እዚ ኦፍ እዩ ዘሎ እዚታት። ነዚኣ ኦን መጀመርታ ንገብራ። ኦን ምስ ገበርና ሽዑ ነዛ ፌስቡክ ትብል ዘላ ክሊክ ንገብራ፣ ነዛ ዩቲዩብ ትብል ከዓ ራይት ንገብራ። ሽዑ መጻና እያ ማለት እዩ። ሽዑ ኣብዚ ተኣቲና፣ ከምታ ናይ ዓንቶ ተኣቲና መጻና። እንተዘርኣኹም ሽዑ ኣብዚ ኒው ሚቲንግ ንኣቱ። ብድሕሪኡ ኣብዚ ሞር ድሕሪ ኮይንና ላይቭ ኦን ፌስቡክ፣ ላይቭ ኦን ዩቲዩብ ትብል ትመጻና እያ። ኣብቲ ንዝርግሖ ፌስቡክ ግን ኣባል ክንኮን ኣለና ማለት እዩ። ኣብቲ ግሩፕ ድሕሪ ናይ ዝኾነ ግሩፕ ክንዝርግሕ ተኾይና ንሕና መጀመርታ ኣባል ክንኮን ኣለና ኣብቲ ግሩፕ ማለት እዩ። ወይ ኣብ ናህና ፌስቡክ ኢና ክንዝርግሖ ማለት እዩ። ግን እዚኣ ከምኣ ትመስል ማለት እዛ ላይቭ ኦን ፌስቡክ፣ ላይቭ ኦን ዩቲዩብ።